ትግራይ ትጽውዕላ ንጻውዒት ኣዶ ንጻውዒት ህዝበይ ጥበበይ ከወፊ ጥበበይ ኣበይቲ ለእየ ኣለኹ ጎንኺ ህይወት የብለይን ዘይኸውን ንዓኺ ፍቅርናን ሓድነትናን ልምዓት ሃገርና ብዝብል ቴማ ትግራይና ንምልማዕ ዝተፈላለዩ ዓበይቲ መድረኻት ኪነ ጥበብ ከሳለጡ እዮም ስለዚ ኣብ ውሽጢ ዓድን ካብ ዓዲ ወፃእን እትርከቡ ከይንተ ተጋሩን ፈተቱ ትግራይን ብዓቕምኹምን ብሞያኹምን ኣብዚ ቅዱስ ተግባር እዚ ብፅሒትኩም ክትበርክቱ ትግራይና ትጽውዕላ